هذا في الساعة ملو بملو إن كان تزيبلنا ياو مرحتنا كلت يوم مس وكلتهم مس يوم زرخونا العلتي معلتنا بوحلول من قدي كنفتحينا زبل قال اللي كيدانينا أسيرنا يوم عنا هابلنا كبرات تخطاتلتنا تحستاتنا نمكتتال لايك شير سبسكرايب نختقورو بمعدم نأمرارحة تقراي نمتعراق زقبر زولو صعرتات كاتشيلولو نزيز ملكات زرزر تحستو حيزنا لكم كريمنا لنا نزي يومن كالوتن تحستوتات خنقروا لكمينا سناي مكتتال مراحة حوحات أفعال اليوم بزتان خفتحو قال كامزاتو تقريصم أستاد حد عامت نمرح تجراي نمكرب الناس رح خمس أن حز جلسة قدوس سينودوس تجراي لومي إسران كل تنتقمتي تعرض سمير له ناب حد مدرك كم صوم كم زخالة يجلس ظلم إتي سينودوس ناب بيبيرام بمخاد تراخيهم أفعل عليهم بزسلت أنا من جدي بحجنا سرار حن خفتحو كل من كان يزبلتي سينودوس دكتور دبرت يانن أي تجيتها شوردان فقادنيات كوينهم ناب حد مدرك كم صوم مخالم أو زحوا مجلسي حبير لهم لما علتي كلتي أمازي أثر هيوم شجرنا بهين مهين بتمسرحنا بتحقنا بتبوليتيكا زنا بتمسرحنا بتحقنا خنمرها خنفتحنا شجر يلن عايزهم زبل تسفى يوم هو منها شجرنا سلاماوي بزخونة وحلول بزخونة خنفتحنا نتيك ساب حزي مفتح زي رخبة بتشنك زول هزبنا نخن كحس ناب قدميت كنسوقمينا سلازي بزي تراترو علنا عينا معلتنا بوحلول من قدي كنفتحينا زبل قال اللي كيدانينا أسيرنا يوم جسينا دوست تقراي كم زولو اتم راحتي حزيز اللو مفلالاي بالزبن إهين مهين نخفتحوه أبتي مدرك قال كم زاتو لهم الرقاقيسون تشجر كم زولو فلوت إيو نسخاتكم تريوا لهم يهم هزمنا ونري الله إيو نحنا ونري الله ناينا قندم ما حزي يأكليو تردادينا خنفتحينا يوم إلى من الله معلتي نحنا ونيا بحقي صعرنا ندخامنا وديت سلازمسه بتعمي دسيلنا اتي قدوس سينودوس اتم مرحتي تراخيوم نخزتين صقماتهم نخفتحون كتتل كم زقبرن افعلاليهم مسفتح دما كم زراخون تغليصلهم حزن تاينا نصبه كلتيهم افعلاليهم ام مدرخ نوعلاتهم ازمرصوا بوتا غزا عصيهم بيروم عصيهم نخفتحو خزاته يمو خفتح اي مጨረሻ اتي ችግር ተአሊው علينا يلنا اب حدنا مصينا لنا ችግርنا فتحنا لنا نخبلنا حزبناون بسرات كسمعوا نعناون قومو خنغرونا اي مጨረሻ ጊዜ رخبي خنركب خنرخب كنغبر تنغاغيرنا اينا نساتهم ابزود له ساعات مالته ችግሮም አዝፈትሑ ሰዓት نرخب تنغاغيرنا لنا دحريو علي سلام بريتوريا بفلاي دما دحر متياش غيزاو ممحدار تግራይ አፋላላያም እና ጉልሁ ዝመጹ መራሕቲ ህወሓት ክሳብ ምጽላምን ካብ አባልነት ምትእግጋድን በጽሖም እዮም አሞንጎም በስተፈጠረ ንሕንሕ ስልጣን ድማ ንህዝብ ትግራይ ካብ መክራን ስቃይ ንኸውጾ ትጽቢዝ ተገበረሉ ስምምዕ ሰላም ፕሪቶሪያ መኺኑም ንኽተርፍ ብምግባር ግዝኣት ትግራይ ንኽህገር ተመዛበልቲ ስቃዮም ንኽናዋሕ ገይሮም እዮም እዚ ካብ እዋንና እዋን እናተጋደደ ኸይዱ ኣብ ኣደባባይ ፀሓይ ዝወቆ ንሕንሕ ስልጣን ንትግራይን ህዝባን ናብ ሓደጋ እትዋኸም ዘሎ ዝተረዱ ውዳበታት እርቅን ምፍጣር ጻዕር ክገብሩ ጸኒሖም እዮም ካብዚኦም መራሕቲ ሃይማኖት ተጠቀስቲዮም ኣነ ናይ ጳውሎስዬ ኣነ ናይ ኣጵሎስዬ ኣነ ናይ ቸፋእዬ ዝብል ኣስተሓሳሰብ ናይ ቆሮንቶስ ሳብያን ሰባት ኣለሞ ታብሎም ጀሚርና ግን ኩልና ከም ተጋሩ ከም ህዝብ ትግራይ ህዝብና ማእኸል ገርና ተሓቋቂፍና ተፋቂርና بصلوت ندا تنكرنا بحسابون مهرانا كلنا ناب حدا خنعسل كم زلنا ايمو خبرتي هابلنا ابز حلف سمون سباوي دسالين سب حاله دياسبورا ندكتور دبرصيانن ايتگيتاچو ردان كم زرخوم زر امسلي وصيو مزرارب زعوا خوين نيريم ازي بحد وجن كم اونتا زوسدو بخالي وجن دما زي امنون زنقفون نيرم يوم كم اون اتي بمحبراو ميديا زوص امسلي زصنحن غوغين كولو زنقفو ايطفون
شعبية أو كينات السودان يساتف مهلاو علاو خوينو لانغا خوين صنح شعبية أب حد كوينات السودان إيدو خمسة أتو ترغاغي صلوم شعبية كام مبرق كساب سمين أفريكا زلو جيوبوليتيكاو قلولاو تساتفو قصيلولم شعبية إرتران زحلفو 30 عامتاس مس غرابتان ختدامه غير وايم كاب سحل كساب أسمرا بحد ولقاسب إساياس أفورق زمرح شعبية إرترا مس إثيوبيا جيبوتين يمن نختواغا غير وايم ناي تسفحفحنت عمل زلو شعبية مس إثيوبيا بغداي بادمه مس يمن بغزات حانش مس جيبوتي دما بغزات راس جميرا تدامي منغس فيدرال ابلع لتግራይ اب زكايد خوينات دما ناب غزات تግራይ بمئتاو ابلع لحزب تግራይ ገበንጽ እንተ ተፈጽሚው ኤርትራ ነጻነታ ካብት ውጅ 1984 ዓመተ ምህረት ጀሚሩ ሃሪሱ ዘይፈልስ ስራ ሻዕቢያ ባዕሉ በቀጥታ ካብ ዝተሳትፈሎም ኩናት በተወሳኺ ብውክልና ኩናት ክሳተፍ ይረአ አዋን ኩናት ትግራይ ንሰራዊ ሶማሊያ ሰልጢኑ ንትግራይ ወጊኢ ሕዚ ድማ ኣብ ሕድሕድ ኩናት ሱዳን ኢዱም እታው ጋህዱ ኮይነሎም ጉዳይ ሱዳን ንሱዳናውያን ይምልከት ጸገሞም በዓለም ይፍትሑ ናይ ደግ ሓይሊ ኣየልዮምን ክብሉ ጸንሑ ፕሬዝዳንት ኢሳያስ አፈወርቂ ሕዚ ንጀነራል አብዱል ፈታህ አልቡርሃን ከም ዝድግፉ በአደባባይ አረጋጊጾምሎም ኣብዚ ሓለፈ ሰሙን ምስ ጋዜጠኛታት ሱዳን ከም ዝተረኻው ዝተነገረሎም ኢሳያስ አፈወርቂ ንጀነራል መሐመድ ዳጋሎ ብምጽልላ ንጀነራል አልቡርሃን እንተወድሱ ተሰሚዖም እዮም ሕዚ ድማ ንኑሕ ዝበሉ ኣዋርሕ ብሕው ኣብ ኤርትራ ክስልጥን ጸንሐ ሰራዊት ሱዳን ስልጣን ኣዛዚሙ ናብ ምብራቃዊ ሱዳን ግዛኣት ከሰላ ከም ዝኣትወ ተሓቢሮሎም ዜና ፈረንሳይ ከም ጸብጸቦ ኣብ ኤርትራ ክስልጥን ጸንሐ ብቁጽር ዘይተጠቀሰ ሰራዊት ሱዳን ብምዕራባዊ ኤርትራ ቢሉ ናብ ግዛኣት ከሰላ ኣትዮም እዚ ድማ ብጀነራል ዳጋሎ ዝምራሕ ሓይሊ ዝሕዞም ቦታታት ኣስፋሕፊሑ መዋሰነት ኤርትራ ናብ ዝኾነት ፖርት ሱዳን ንኸይኣቱ ብምስጋእ ምዃኑ እናተገለጸ እዩ ደገፍ ሻዕብያ ኣብ ዝሕዚ እዋን ምስ ግብጺ ፈጢርዎ ዘሎ ምሕዝነት ንምጥንኻር ከም ዝኾነ እውን ይግለጽ ግብጺ ንሰራዊት ሱዳን ደጊፋ ብዝብል ብዳጋሎ ክሲ ከም ዝቀረበላ ዝዝከር እዩ ዋላ እውን ይትቀበሎም ኣብ ዝሓለፉ 4 ዓመታት ምስ ስርዓት ብልጽግና ሽርክና ፈጢሩ ንህዝቢ ትግራይ ዘጽነተ ስርዓት ሻዕብያ ንብልጽግና ራሕሪሑ ምስ ግብጽን ሶማሊያን ሸሪኹ ይርከብ ሕዚ ድማ ኢዱ ናብ ሱዳን ዘርጊሖሎም ሰሜን ኮሪያ ዝተኸልከለ ሚሳኤል ከም ዝተኮሰት ተሓቢሩ ሰሜን ኮሪያ አህጉራት ዝሳገር ዝተኸልከለ ባሊስቲክ ሚሳኤል ከም ዝተኮሰት ደቡብ ኮሪያን ጃፓንን አቃሊዕን እቲ ኣብ ጫፍ ሰሜናዊ ማያት ቅድሚ ሙዳቁ ን86 ደቂቃ ኣብ ኣየር ዝጸንሐ ሚሳኤል ብመጠን ዝተወንጨፈ ርሕቀት ክብሮ ወሰን ዝሓዘ ኮይኑ ተባሂሉሎም ክሳብ 7000 ኪሎ ሜትሮ ብራኸ ዝተወንጨፈቲ ሚሳኤል ንጎኒ እንተዝውንጨፍ ተወሳኺ ርሕቀት ምሸፈነ ነይሩ ይብሉ ተንተንቲ እቲ ተግባር ንገደ ውድ ሕራት መንግስታት ዝጥሕስን ኣሞንጎ ክልቲኤን ኮሪያታት ዝነበረ ዝሓርፈፈ ዝምድና ብዝያዳ ዘበላሽን ምዃኑና ተገለጸ እዩ ደቡብ ኮሪያ ቅድም ኢላ ሰሜን ኮሪያ ነቲ 26 ጥቅምት ዝካየድ ፕሬዝደንታዊ መረጻ ኣሜሪካ ጉልባብ ጌራ አህጉራት ዝሳገር ባሊስቲክ ሚሳኤል ክትወንጭፍ ትዳሎ ከም ዘላ ኣጠንቂቃ መንባራ ዝከር እዩ ሚኒስተር ምክልኻል ደቡብ ኮሪያ እቲ ፈተነ ንርሕቀት ይኹን ንላዕሊ ዝትኮስ ኣጽዋርን ምዕባል ዝዓለመ ምዃኑ ገሊጹ መራሒ ሰሜን ኮሪያ ኪም ዮንግ ኡን ኣብ ተመሳሳሊ መዓልቲ ብመንግስታዊ ማዕኸናት ዜና ኣብ ዝሃብዎ መግለጺ እቲ ጫፍ ንጸላእትና ግብረ መልሲ ንምሃብ ዘለና ድልየት ዘርኢ ብምባል ግቡእ ወታደራዊ ስጉምቲ ከም ዝኾነ ሓቢሮም እዮም ኪም ወሲኾም ሰሜን ኮሪያ ኒኩሌራዊ ዓቕምታታ ንምድልዳል እተካይዶ ኣካይዳ ፈጺማ ከም ዘይትቕይሮ ኣረጋጊጾም I call upon them to cease their potentially destabilizing behavior አሜሪካ ነቲ በሐሙስ ዝተፈጸመ ሙንጫፍ ሚሳኤል ንብዙሕ ውሳነታት ባይቶ ጸጥታው ድሑራት መንግስታት ብግልጽ ዝተሐሰ ክትብል ገሊጻቶላ ወሃብ ቃል ባይቶ ሃገራዊ ድሕንነት ዋይት ሃውስ ሾን ሳቭት ኣብ ዝሃቦ መግለጺ ሰሜን ኮሪያ ኣብ ክንዲ ምምሕያሽ መናወሩ ህዝባ ነቲ ዘይሕጋው ኣጽዋር ጅምላዊ ዕንወትን መደባት ባሊስቲክ ሚሳኤላትን ቀዳምነት ምሃባ ከም ትቕጽል ጥራሕ እዩ ዘርኢሎም ዋና ጸሐፊ ውድ ድሑራት መንግስታት አንቶኒዮ ጉተሬዝ ነቲ ፍጻመ ብምኹናን ንጹር ምጥሓስ አገድስቲ ውሳነታት ባይቶ ታይሟሎም ወሃብ ቃሎም ሓቢሮምሎም ሰበስልጣን ደቡብ ኮሪያን አሜሪካን ድሕርቲ ምትኳስ ዝተረኻው ኮይኖም ተሪርን ዝተፋላለየ ስጉምትታትን ምላሽ ኮስድ ከም ዝተስማዕምዑ ሰራዊት ደቡብ ኮሪያ ኣብ ዘውፅኦ መግለጺ የፍሊጦሎም እቲ መግለጺ ወሲኹ ንጉዳይ ባሊስቲክ ሚሳኤል ሰሜን ኮሪያ ዝምልከት ሓበሬታ ምስ ሰበስልጣን አሜሪካን ጃፓንን በቀረባ ኣምን ለዋወጠሉ ዘለና እዋን ሰራዊትና እውን ኣብ ሙሉእ ድልውነት ኣሎ ኢሉ
እቲ ብሓሙስ ዝተኻየደ ምውንጫፍ ኣህጉራት ዝሳገር ሚሳኤል ሰሜን ኮርያ ንኩናት ቭላድሚር ፑቲን ንምድጋፍ ናብ ሩስያ ሰራዊት ኣሰዲዳ ዝብል ክስታት ካብ ደቡብ ኮርያን ኣሜሪካን ድሕሪ ምቕራቦም እዩ ፔንታጎን ኣስታት 10,000 ወተሃደራት ሰሜን ኮርያ ኣብ ምብራቃዊ ሩስያ ንኽስልጡኑ ከም ዝተዋፈሩ ይግምት ውሕድ ቁፅሪ ዘለዎም ወተሃደራት ኣብ ምዕራብ ሩስያ ናብ እትርከብ ኩርኩስ ከም ዝተላኣኹን ካልኦት ኣሽሓት ኣብ መንገዲ ከም ዘለውን ኣሜሪካ ኣብ መጀመርታ ናይዚ ሰሙን ገሊፃ ነይራ እያ ህላዊ ሰራዊት ሰሜን ኮርያ ኣብ ሩስያ እቲ ኣብ መንጎ ፑቲንን ኪምን ዘሎ ርክብ እናዓመቐ ብምምፁ ዝፍጠር ስክፍተታት ዘሐይል ኮይኑ ኣሎ ፒዮንግያንግን ሞስኮን ግን ነቲ ክስታት ኣያረጋገፆን ወይ ኣይነፀጎኦን ክብል ቢቢሲ ፀውፂቡ ክቡራትን ክቡራንን ሎሚ ዝሓዝናዮም ዜናታት ደሃይሎሚ ነዚኦም ይመስሉ ነይሮም ስለ ዝተኸታተልኩምና ኣዝና ነመስግን ሰላም ደሓንኩን